እንታይ ኢና ንሰምዕ ዘለና ኣሕዋት? ስፖርተኛታት ተጋሩን ኤርትራን ብሓደ ኮይኖም ኣብ ኤርትራ ስፖርታዊ ውድድር ኣሳሊጦም እናተባህለ እዩ። እንሆ እቲ ኬፍ ዘለዎ ዜና፣ ካብ ኢሮብ ዝመጸት ጋንታ ወርዓትለ ምስ ጋንታ መጠራ ኣብ ሰንዓፈ ናይ ምሕዝነት ጸወታ ኣካይደን። ኣሕዋት፣ እቲ ብጣዕሚ ዝገርምን ደስ ዝብል ነገርን ድማ ክልተ ስድራ ቤት ተበታቲኖም ዝጸንሑ ኣብ ትግራይ ናብ ኤርትራን ሕዚ ተራኺቦም ኣለዉ ማለት። ካብ ጻዕዳ ደስ ኢልና ዘሎ ደዓኹም ከዓ ደስ ይበልኩም። ምስ ኣዴና ተራኺብና። ተመስገን ፈጣሪ። ኤርትራን ተጋሩን ኣሕዋት ኢና። በጃኹም ኣይንበኣስ ድሕሪ ሕጂ። ጉዳይ ጽምዶ ቀጺሉ ድማ ህዝብታት እናተራኸቡ ይርከቡ ሕዚ እውን ማለት እዩ። ካሊእ ድማ ኲናት ኣብ መንጎ ኣወዳትን ኣጓላትን ተጀሚሩ ኣሎ። ብዛዕባ ንሱ እውን ገለ ክንብል ኢና። ድልድልቲ ዝኾነት ጉዕ ዘላቶ ብዙሕ ቪታሚን ሲ ይረክብ፣ ኣዋልድ የኽብር፣ ኣዋልድ ይፈቱ፣ ምኽንያቱ እኹል ኤነርጂን እኹል ቪታሚንን ስለ ዘለዎ ማለት እዩ። ሓደ ግን እንድሕር ደኣ እዚኣ ኮይና ተፈጥሮ እያ፣ እንታይ ክገብር ኣምላኽ እንድዩ ሂብዎ ነቲ። ብዛዕባ ጸቢብ ኩባያና ከም ትርእዮ ኣለኺ፣ እዚኣ ኸዚ ጸባብ ኩባያ እያ። እዚ ትርእዮ ኣለኺ ዳ ገፊሕ ኩባያ ይበሃል። ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ክተበረታትዑኒ እናሓተትኩ ሕዚ ናብ ናይ መጀመርያ ምድላወይ ክወስደኩም። ሰናይ ምክትታል። ኣሕዋት፣ እሞ ሕዚ ናብ መጀመርያ ምድላወይ ክወስደኩም። ሓንቲ ሓፍትና ኣብዚ ኣላ ንእሽተይ ምኽሪ ንኣወዳት ትህበና ኣላ ማለት እዩ። እስኪ እንታይ ከም ዝኾነ ንስምዓዮ እሞ ገለ ከኣ ክንብላ። ጓል ተፍቅረካ ተኾይና ንእሽተይ ደንቆሮ እያ ትኸውን። እንድሕር ዘይተፍቅረካ ኮይና ግን ብሙሉእ ርእሳ እዩ ዝሰርሕ። ሶ፣ ዝሰርሕ እንድሕር ኣሎ ርእሳ ኣይተፍቅረካን እያ። ዘይሰርሕ እንድሕር ኣሎ ተፍቅረካ እያ። ዋት? ከምዚ ዝበሃል ነገር እውን እኒኦ ድዩ ኣሕዋት? እንታይ ደኣ ምስ ናይ ርእሲ ምስራሕን ምስ ምሕሳብን ምስ ምዕሻውን ገለ መለ ተተሓሒዙ እቲ ፍቕሪ? ከምዚ እዩ እኒኦ እዚ ነገር? ኣቶም ሰባት ሓደ ሓደ ምኽሪ ካብ ባዕለን እናሰማዕኹም ንደቂ ኣንስትዮ ዝብልዎ ኣለዉ ማለት እዩ። እንድሕር ዓያሹ ኮይነን ስያ የፍቅራኹም እየን ማለት እዩ። ተዘይኮይኑ እንድሕር ዝሓስባ ኮይነን ከኣ ኣየፍቅራኹምን ማለት እዩ። ናይ ማዕዝ ፍልስፍና ካብ ማዕዝ ዝተጀመረ ከም ዝኾነ ግን እንድዒ ንባዕላ ይምልከታ ማለት እዩ ኣሕዋት። እስኪ ንቐጽል። ሕዚ ከኣ ሓንቲ ሓፍትና ኣብ ስደት ኮይና፣ ዝኾነ በቃ ደራፊት ድያ ኣርቲስት ድያ በቃ ዝገርም ድምፂ ኣለዋ። ዝኾነ ኮይኑ እስኪ ስምዕዋ እሞ ገለ ክትብሉ። 7 ዓመተይ ሓዳር ዘይብለየ፣ ሎሚ ሓዳር ገይረ ሰብ ቀኒእለየ። ሌለይ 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 ለሎሎለይ። ታዮ ገሮ ገሮ ታዮ ገሮ። ካብ ዝቑነኖ ወርሒ ሰሙነ ገር ኣየማሾ። ኣየ ስደት ርጉም። ኣየ ኣሜሪካ፣ ኣየ ኣሜሪካ። ዓድና ከለና እዛ ዕንጨትና እንዳኣረና፣ እዛ ኩበና እንዳጠፍጠፍና ከመይ ጽቡቕ ኖርና ጋይስ። ናብ ገለ ኣይትወጽእ፣ ናብ ገለ ኣይትወጽእ፣ ሜዳ ኣይትወጽእ። ብዛ ዓዲ ተወጺኻ ፓርኪንግ ዝበሃል፣ ተዘይወጺኻ ኣኺልካ ጋይስ። ከማያ ዘላ ጉዳይ። ንለይ ለለይ፣ ለለይ ለለይ፣ ለለይ፣ ዝኹለይ ሩባዶ፣ ዝኹለይ ሰጋሎ፣ በይንኺ። ወይ። ዝኹለይ ሩባዶ፣ ዝኹለይ ሰጋሎ፣ በይንኺ። ኣሕዋት፣ ከምዚ ትርእይዋ ዘለኹም እዩ፣ እዛ ሓፍትና መቸም ስደት ኣይጠዓመናን። ከምዚ ይገብረና ኣሎ እያ ትብለና ዘላ። እሞ ኸኣ ምንታይ ኮይና ድዩ እቲ ስደት ሲ ኣብ ካሊእ ኣብ ኣፍሪካ ድያ ዘላ ወይ ኸኣ ኣብ ካሊእ ገለ ኢለ ሓሲበ ነይረ። ኣብ ኣሜሪካ ኮይና እያ እዛ ሓፍትና ከምዚ ከፊእና ዶ ገለ ገለ ዶ ትብል ዘላ። ኣቱም ሰባት ኣታ ሕደጉና እንዶ፣ ኣቱም ኣብ ስደት ዘለኹም ሲ ሕደጉና እንዶ። ንሕና ኣብ ኣፍሪካ ዘለና ከመይ ኢልና ኢና ብምንታይ መልክዑ ኢና ናብ ስደት ንወፅኦ? ከመይ ኢልና ኢና ናብኣቶም ንኸድ እናበልናስ ንስኻትኩም ከኣ ኣብ ኣሜሪካ ኮፍ ኢልኩም እሞ ካብ ኣሜሪካ ዝኣክል ከይድኩም ሲ ከምዚ ዝጸገመና ሸንጠረና ገለ መለ። ኧረ በይዛኹም ፕሊስ ፕሊስ በይዛኹም። እዚ ነገር እዚ ጽቡቕ ኣይኮነን። ግፍዒ ከይወርደኩም። ተብዚ ዝሳቐ ዘሎ ህዝብና መውጽኢ ስኢኑ ከኣ ይሰምዐኩም ኣሎ እሞ ይጸርፈኩም ኣሎ ኢና ክንብለኩም ንደሊ። ንሕና ደኣ ካሊእ እንታይ ክንብል ኮይና? ንቐጽል እስኪ ደሓን ኣሕዋት። ንዱ ግን ኣነ ምንም ክፈልጦ ዘይከኣለ ነገር ሲ ኣብቲ ጂም ሲ ንእሽተይ ኮች ገለ ዝበሃሉ ኣሰልጠንቲ መምሃራን ኣለዉ ገለ ዝበሃል ሲ ዝሰምዕ ይመስለኩም ዶ? ኣነ ብወገነይ ምንም ኣይመስለንን ዘሎ እዚ ነገር እዚ። ዝፈልጦ ዝሰምዕ ዝነበረ እውን ኣይመስለንን። ምኽንያቱ ሲ ይቃለስ ድዩ ዘሎ፣ ይበኣስ ድዩ ዘሎ፣ ስፖርት ድዩ ይሰርሕ ዘሎ፣ ምንም ክንፈልጦ ኣይከኣልናን ኣሕዋት። ኣነ ግን ምናልባት ናብቲ እንዳ ጂም ዝኸይድ ዘሎ ሲ ስቕ ኢሉ በቃ ጀስት ሪላክስ ክገብር ወይ ከዓ ላይቭ ክኣቱ ገለ እዩ ዝመስለኒ ዘሎ እምበር ስፖርት ንምስራሕ ከምዚኣ ጌርካ እሞ ከዓ ክዳንካ ጅንስ ጅንስ ተኸዲንካስ ናብ እንዳ ስፖርት ናብ እንዳ ጂም ይኸይድ ኣሕዋት ከመይ ዝበለ ነገር እዩ። ዝኾነ ደሓን ዕንዱ ስፖርት ምጅማሩ ሓደ ዓብዪ እርምጃ እንድዩ፣ ሓደ ዓብዪ ስጉምቲ እንድዩ። ኩላትና ነቲ ምጅማር ነቲ ምስራሕ ገለ ክንበረታታዕ እዩ ዝግባእና። እቲ ዕንዱ ዝገብሮ ዘሎ ግን መቸም ንሕና ምስሓቕ ከይንስኣና ኣጀንዳ ከይንስእን ገለ ሓሲቡ እውን ክኸውን ስለ ዝኽእል ሲ የቐኒልና ክንብሎ ንደሊ ንዕንዱ። እስኪ ደሓን ሕዚ ከዓ ጉዳይ ዳህላክን ካልኦት ኣወዳትን ዝኾነ ንእሽተይ ኩናት ተጀሚሩ ኣሎ። እቲ ነገር ንሱ ከዓ እናተቐፃፀለ እዩ ዝርከብ። እስኪ ሕዚ ከዓ ብዛዕባ ጉዕ ምንኣስን ምዕባይን ገለ ኢላ ተዛሪባ ኣላ እሞ ንዓኣ ንስማዓያ እሞ ካልኦት ኣወዳትን ካልኦት ኣጓላትን እውን ዝመለሳላ መልሲ ኣሎ። ኣከታትል ኣቢልና ክንሰምዖ ኢና። ናይ ሎማዓንቲ ትምህርትና ጉዕ። ጉዕ ንጥዕናኻ ብጣዕሚ ፅቡቕ እዩ። ብጣዕሚ። ብጣዕሚ ፅቡቕ ቪታሚን ዘለዎ፣ ካልእ ቪታሚናት እውን ኣለዎ። ንበሎ ግን ጉዕ ክትውለድ ከለኻ ድወሃበካ እንተዝኸውን ነይሩ፣ ክትውለድ ከለኻ እንተተዋሂበካ፣ ሓንቲ ሓደ ወይ ሓንቲ እዚ ተተዋሂቡ፣ ንሓደ እዚ ተተዋሂቡ፣ ንሓደ ከዓ እዚኣ ተተዋሂባቶ፣ ክልቲኦም ጉዕ ኣለዎም ከም ምህላው። ግን መን እዩ ዝበዝሐ ጉዕ ዘለዎ? እቲ ሓደ ምሽ ትበዝሕ ዘሎ ምሽ፣ እዚ ከዓ እታ ጉዕ ንእሽተይ እያ። ሕጂ እዛ ድልድልቲ ዝኾነት ጉዕ ዘላቶ ብዙሕ ቪታሚን ሲ ይረክብ፣ ርጉእ መንፈስ ይህልዎ፣ ፅቡቕ መንፈስ ይህልዎ፣ ኣዋልድ የኽብር፣ ኣዋልድ ይፈቱ። ምክንያቱ እኹል ኤነርጂን እኹል ቪታሚንን ስለ ዘለዎ ማለት እዩ። ሓደ ግን እንድሕር ደኣ እዚኣ ኮይና ተፈጥሮ እያ፣ እንታይ ክገብር ኣምላኽ እንዲሂብዎ ነቲ ዘለካ ሒዝካ እንዲኻ ትኸይድ። ግን ገጭገጭ ክብል ናይ ግድን እዩ፣ ፀርፀር ክብል ናይ ግድን እዩ። እታ ጓል ወላ ሓንቲ ዘይገበረቶ ከላሲ ሕርቕ ሕርቕ እንዳበለ ኣዋልድ ክፀልእ ናይ ግድን እዩ። ምክንያቱ ሽዑ ብምንታይ ክዛረብ እዩ? ብፀቢቡ ፅርግያ ነኺሉ፣ ፅርግያ ጎፊሑ፣ ብዙሕ ሓሊፍዎ፣ ብዙሕ ጠሊቕዎ ክብል እዩ። ግን ንሱ ብዙሕ ሓሊፍዎ ኮይኑ ይኮነ፣ ውሕድ ሓሊፍዎ ይኮነ ማለት ጅም ክትከይድ ከለካ ሲ ብዙሕ ሓፂን ተልዒልካስ ተሪር ኢኻ ትኾን። ሞር ከማ ነብስኻ ስጥም እዩ ዝብል ሓቂ። እቲ ብዙሕ ተመክሮ ዘይብሉ ጅም ዘይከይድ እዩ ልምሉምን ኩርሙሽን ዝኸውን። ሕጂ እዚ ግን በቃ ብፀቢብን ብገፊሕን ዝዛረብ ዘሎ በዚሕዎ ውሒድዎ ሰብኣትዎ ገለ ደይኮነ፣ በቃ ተፈጥሮ እያ። እታ ተፈጥሮ ግን ገጭገጭ ካብ ትብል ከምዚኣ ተላትካ ኮይና፣ ዋእ ተመስገን ፈጣሪ፣ ደይብሎም ዝውለዱ ከዓ እኳ ኣለዉ። እዚኣ ካብ ሃብካኒ እኹል ቪታሚን ስለኒ ንዓይ ድኸውን ፈሊጥካ ኢኻ ሂብካኒ፣ ተመስገን ፈጣሪ ክብል እዩ ዘለዎ እምበር፣ ዋ ከከይድካ ፅርግያ ዶ ገፊሑ ፅርግያ ነዊሑ እንዳበልካ ደኣ እሞ ኩባያ ማይ ኢድ ኣትይዎ ገለ ኣትይዎ ጠፋሻ ድኳን እኳ እዩ ሰብ ደይኣትዎ ሽኮይናታት። ኣሕዋት እሞ ከም ዝሰማዕኹማ ማለት እዩ ዳህላክ ለንደን ዝበለቶ ነገር ኣሎ። እቲ ብዛዕባ ክልተ ጉዕ ምንፅፃር እዩ ነይሩ እቲ ናታ ነገር። ምናልባት ብዛዕባ ጉዕ መሲልኩም ተኮይኑ ተጋጊኹም እንዲኹም። ደሓን በዓል ማጊሾ ዝመለስዎ መልሲ ኣሎ ከዓ እስኪ ንሱ ስምዕዎ እሞ ገለ ክንብሎም ኢና። ሓቂ ክንዲኺ ብዛዕባ ጉዕ ኢኺ ትዛረቢ ዘለኺ። እስቲ ብዛዕባ ጸቢብ ኩባያና ከም ትርእዮ ኣለኺ፣ እዚኣ ኸዚ ጸባብ ኩባያ እያ። እዚ ትርእዮ ኣለኺ ዳ ገፊሕ ኩባያ ይበሃል። ኣፈላላዩስ ትርእዮ ኣለኺ ግፍሐቱ። እዚ ጥራሕ ኣይኮነን፣ ከም ኣብነት ካልኣይ ኢለ። እዚኣ ጸባብ መብልዒት እያ። እዚ እውን ገፊሕ መብልዒ። ስለዚ ዳህላክ ሓፍተይ፣ እስኺ ብዛዕባ ቃርያ ዕብይቲ ምእሰን ክተዋግዕ ተለኺ፣ ንሕና እውን ብዛዕባ ጸቢብን ገፊሕን ክንዛረብ ንኽእል ኢና። ለዋግዕ ኣለኹ ብዛዕባ ሸሓነይ ኩባንያን ይኾን ቦ ሓዘን። መከራ እዩ ኣሕዋት፣ መከራ። እስኪ ደሓን ስምዕዎ እሞ ሕዚ እውን ካሊእ ዓይነት መልሲ ኣሎ ካብዚ ሓውና ማለት እዩ። ኣብ ክትትል ኣቢለ ናይ ነሽነሽ ካሊእ ናይ ሞኒካ ካልኦት ሓፍትና እውን ኣለዋ። ብዛዕባ ንሰን ዝሃብኦ መልሲ ኣሎ እሞ ንሱ ንስማዓዮ እሞ ኣብ መጨረሻ ጠቕልል ክነብሎ ኢና። ብዛዕባ ስጋዊ ርክብ ትዛረብ ጓል ኣንስተይቲ ኩሉ ግዜ ኣመንዝራ ዝኾነት ጓል ኣንስተይቲ እያ። ኣመንዝራታት እየን ብዛዕባ ንእሻትኒ ዓብያትኒ ስጋዊ ርክብ ከምዚ ኮይኑ ዝብላ እተን ኣመንዝራታት ደቂ ኣንስትዮ እየን። ጸገመን እዚአን ከዓ ኣብ ርእሰን ዘሎ ሸይጣን ስለ ዝኾነ እቲ ሸይጣን ክዓርፍ እንድሕር ኮይኑ ብዛዕባ ስጋዊ ርክብ እየን ዝዛረባ ወይ ከዓ ይገብሮ ብኣካል ወይ ከዓ ነብሰ ከምኡ እየን ዝገብራ። ምክንያቱ ኣብ ነብሰን ዘሎ ሸይጣን ክዓርፍ ኣለዎ፣ ተዘይኮይኑ ክርብሸን እዩ። ስለዚ ከምዚአን ዝበላ ደቂ ኣንስትዮ ካብ ቀደም ነይረን። ታሪክ ካብ ዝነግረካ ኣመንዝራ ደቂ ኣንስትዮ ካብ ቀደም ነይረን። ብሓፈሻ ንእግረ መንገድና ሓደ ሓቂ ክነግረኩም ዘለኣኒ፣ እቲ ለባም ወዲ እንዲ ለባም ጓል ዘይረክብ፣ እቲ ሕማቕ ወዲ ኸዓ እታ ለባም ጓል ከዓ እቲ ሕማቕ ወዲ ይረኽባ እምበር፣ እቲ ብሩኽ ምስ ብሩኽ ተዝራኸብ እኮ ጽቡቕ ምነበረ። እቲ ዕቡድ ምስታ ዕብድቲ ተዝራኸብ ጽቡቕ ምነበረ። እቲ ሽግር ግን እታ ዕብድቲ ምስቲ ብሩኽ ትራኸብ፣ ኣዋርድ ተብሎ ንዑ። እቲ ዕቡድ ምስታ ብሩኽ ትራኸብ፣ ንዓኣ ኸዓ እሕልል የብላ። መጠረሽቱ እንታይ ኾን ሽዑ? እቲ ወዲ ኣዋልድ ክብል ነንሓድሕድና ኣብ ምርጋም ኣቲና፣ ኣብ ምርጋም ኣቲና። ርእዮስ ነሽነሽ ከዓ ርእየካ ኣለኹ ትገብሮ ዘለኻ ነሽነሽ። ንሰበይትኻ ክትገድፈካ ኣነ ይኩን ግደፍ እያ። ሰበይትኻ ስለ ዝፈትሐትካ ንዓይ ዓንፂ ዓንፂ ተውፀለይ። ስዲ። Anyway, take care you guys። ቀኒኹምለይ እኳ ሜትኩም። ኣይመርዑ ኣይውለድ። ራእየ ሰንበት ምድሪ። ብጃማ ገይረ ሙሉ መዓልቲ ውዒለ ሪላክስ ኮይኑ ራእይዎ። ማይ ኪሞና፣ ማይ ሲልክ ቪክቶሪያ ሲክረት ኪሞና ገይረ ሙሉ መዓልቲ ከምዚ ኢለ ውዒለ። ናይ ብሓቂ እብለክን ኣለኹ ኣሕዋተይ። ንዓና ካባና ተምሃራ እዘን ኣሕዋተይ ማዕረ። ንሕና ኣነ ኣርኣያ ይኹነክን ንዓኽን ነተን ደቂ ኣንስትዮ። ንኣሽቱ ኣሕዋተይ ኣብዚ ትሪኣን ዘለኽን። ሓዳር ዘይብላ ጓል ኣንስተይቲ ጥዒምዋ ኣይትነብርን እያ። ዋላ ነቶም ደቃ ክትሪኦም ከላ ካልእ፣ ኣቦ ዘለዎም ኣብ ትምህርቲ ይኹን ኣብ ገለ ይኹን፣ ምስ ኣቦኦም ምስ ስድራ ቤቶም ገለ ክትመጽእ ከላ ዋላ እታ ሰበይቲ ርእሳ ድንን እያ ትብል ኣሕዋት። ናይ ብሓቂ እብለክን ኣለኹ። እቲ ዝኸፍአ ሓዳርካ ናብራኻ ንሱ እዩ ዝጠቕመካ ሎሚ። ብጣዕሚ እዩ ከቢድ። ሓዳር የብለይን ኢላ ጥዒሙኒ ገለ ገለ ትብል ጓል ኣንስተይቲ ሓሳዊት ለኽባጥ ኮይና። ለኽባጥ፣ ለኽባጥ ሓሳዊት። ተፋቲሕና ምሽ ድሕሪ ምፍትሐይ ህይወተይ ሚዘረብል ናንሰንስ ህይወት እየ ዝነብር። ጠጥ በሊ። ሰብኣይ ክህልወካ፣ ሰብኣይ ዘለዋ ጓል ኣንስተይቲ ግርማ ኣለዋ፣ ግርማ፣ ግርማ። ነዚ ሶሻል ሚድያ በፅቢፅና ዘለና ግን ካባይ ጀሚርካ ኩሉ ፍቱሓት። መን ኣለ፣ መን ኣለ ልዕሊ ሓዳር ኣብ ሶሻል ሚድያ መፅያ ትቕልብ ኣታ ህዝቢ? እዚ ትሩ እየ ዝዛረብ ዘለኹ። This is true። ትሩ። ኣብዚኣ ሶሻል ሚድያ መፂና ንዓፍር ኩላትና ፍቱሓት፣ ኩላትና ፍቱሓት። ሕጂ እዘን ፍቱሓት እዚአን ከምዚ ከማይ ፍቱሓት ምስ ኢለሲ፣ እወ እንታይ ድዩ መሲልኩም? ወዲ ተባዕታይ ንጓል ኣንስተይቲ ከምዚ ክገብር ከሎ ክዕግባ ክኽእል ኣለዎ። ሰብኣይ ተዘይዕገብ ክዳን የብልካ ክትምህር እስኺ። ንበቢ ክትህርሚ ትፍሕቲ። ገለ ሰዓት፣ ገለ ሰዓት ሰብኣያ፣ ሰዓት ሰብኣያ ምዕጋባ ተፋትሐት። ገለ ምስ ሰብኣያ ከም ሰብኣይ ዘይተኽብራ ትብል ወግዓ ጸንሐ። እ? ኣንቲ ነጅስ ሓሳዊት ኣምሳሉ ኪድ እስኽሲ ሸንከ ደቅሲ። ኣሕዋት፣ እሞ ከም ዝሰማዕኩምዎ እዩ መቸም፣ ኣብ ሰዓት እዚ ብዙሕ ግዜ ብዛዕባ ፌሚኒዝም ወይ ከዓ፣ ብቻ እንድዒ፣ ናይ በዓል ዳህላክ ዝዛረብኦ ዝነበራን ካልኦት ኣወዳት ዝመለሱለንን ከምኡ ድማ ካልኦት በዓል ሞኒካን ካልኦት ዝመለስዎ ነገራት ሰሚዕኹም ኣለኹም። እቲ ነገር እዚ ግን፣ ዝኾነ ኮይኑ ኣብቲ ኣነ ግን እንታይ ሓሳብ እንታይ ድዩ ሓሳብ መፂለይ መሲልኩም? ሕዚ ሲ ኣብዚ መጨረሻ ዘመን ዝብልዎ እቶም ወለድና ሲ በፂሕና ኢና ኢለ ክሓስብ ገይርኒ። ምኽንያቱ እቲ ወዲ ተኾነ ነተን ኣጓላት ክፃረፍ፣ ከምዚ ገይረናኒ፣ ከምዚ ገይራትኒ ክብል ኢኻ ትሰምዖ። እተን ኣጓላት ተኾነ እዞም ኣወዳት ከምዚ እዮም፣ ከምዚ እዮም፣ ሕማቓት እዮም፣ ብጣዕሚ እዮም ከምዚ ክትብል ትሰምዕ እሞ ኣብ መጨረሽኡ ሲ ናይቲ ሰብ ጉድለት ኣሎ ኢለ ዘይኮንኩ ሓሲበ ሲ እቶም ናይ መጨረሻ ዓለም ሰይጣውንቲ ሲ ኣብ ባዕሉ ኣብቲ ሰብ ሙሉእ ብሙሉእ ኣትዮም እዮም እሞ መጨረሻ ዓለምስ በፂሕና ኢና ኢለ ክሓስብ ገይርኒ። ምኽንያቱ ወለድና ቀደም ከምኡ ይዛረቡ ስለ ዝነበሩ፣ ኩሉ ሰብ ህዝቢ ብህዝቢ፣ ሰብኣይን ሰበይትን፣ ሰብ ብሰብ ሕድሕዱ ሲ ኣይሰማማዕን፣ ነንሕድሕዱ ከዓ ክኳነን እዩ ዝብል፣ ትንቢታዊ ዘረባ ስለ ዝነበሮም ናይ ወለድና ማለት እዩ። ደሓን እስኪ ብዛዕባ ናይ እዞም ካሊእ፣ ናይ እዚኣቶም ኣብዚ ይኸለና እሞ ብዛዕባ ናይ ፅምዶ እስኪ ንቐፅል። ሕዚ ከዓ ኣብ ዛላምበሳን ከባቢኣን ብጣዕሚ ሓደሽ ዝኾኑ ኣፕዴታት ኣለዉ። ከምዚ ትርእይዎ ዝቐነኹም እውን፣ ብዙሓት ስድራ ቤታት ካብ ትግራይን ካብ ኤርትራን እናተራኸቡ ቀንዮም። እቲ ብጣዕሚ ደስ ዝብል ድማ ሕዚ፣ ሓንቲ ኣደ ስድራአን ዝረኸባ ካብ ኤርትራን ካብ ትግራይን ተበታቲኖም ዝፀንሑ ስድራ ቤት ክራኸቡ ከለዉ እንታይ ዓይነት ኢምፕሬሽን ኣለዎ? እስኪ ንርኣዮ እስኪ። ጻዕዳ ደስ ይብላ ዘሎ ዳዕኹም ኳ ደስ ይበልኩም። ምስ ኣዴና ተራኺብና። ተመስገን ፈጣሪ። ንኹሉ ሰብ ሰናይ እዩ። ኣሕዋት፣ ያው፣ ከምቲ ዝበልኩኹም ተራኺብና እኒና። ሓንቲ ዝሓሪና መፂና ምስ ሓወደይ። እና ተራኺቡ እኒኦ፣ ምስ ማዘር ተራኺቡ። እስከ ማዘር እንታይ ትስምዒክን? ወይ ደስ ኢሉኒ። እዚ ሓጎስ ደስ ኢሉኒ። ምስ ኤርትራ ጠስምን መዓርን ክንከውን እስራኤል ከይደ ጸልየ እየ። ተመስገን፣ ተመስገን። እስከ ደስ ኢሉና። ብጣዕሚ ደስ ኢሉኒ፣ ብጣዕሚ። ብጣዕሚ ደስ ኢሉና። ኣሕዋት ኢና። ኣሕዋት ኢና። ብጣዕሚ ደስ ኢሉና። በቃ፣ ካብ ኣመና በቃ ሓጓስ በቃ ንብዓት ይመፀሉ። ብጣዕሚ ክስታይ ኮይና። ግን ከማና ከነ ኩሉ ሰብ ይግበረሉ በቃ። ኤርትራን ተጋሩን ኣሕዋት ኢና። ኤርትራን ተጋሩን ኣሕዋት ኢና። በጃኹም ኣይንበኣስ ሕጂ። እውይ፣ በጃኹም ኣይንበኣስ ሕጂ። ኣሕዋት፣ እዎ ከም ትሪእዎ ዘለኹም እዚ ህዝቢ ትግራይን ህዝቢ ኤርትራን ኣብ ዛላምበሳ ተራኺቡ፣ ዘርእዮ ዓይነት ምርኢታት፣ ታሽሙ ኩሉ እናረኣናዮ ነርና። እቲ ኩነታት ከመይ ከም ዝነበረ ማለት እዩ። ኣብ ክልቲኡ ዓዲ ተበታቲኑ፣ ተቆራሪፁ፣ ርክቡ ተቋሪፁ ዝፀንሐ ናይ ክልቲኡ ህዝቢ ስድራ ቤት ሕዚ ተራኺቡ ኣብ ክልቲኡ እንታይ ዓይነት ናፍቆት ከም ዝነበሮ፣ እንታይ ዓይነት ምስእኣን ዘምፅኦ፣ ሕሰም ዝኾነ ፃብፅምዋ ከም ዝነበረ፣ ከመይ ዓይነት ሕማቕ ግዜ ከም ዘሕለፈ ዘርኢ እዩ። እቲ ኣብቲ ቪድዮ ዝረኣናዮ ማለት እዩ። እዘን ኣዲና ከዓ ምስ ስድራ ቤተን ተራኺበን፣ ምስ ደቀን፣ ምስ ኣሕዋተን፣ ምስ ኩሎም ተራኺቦም ደስ ኢልዎን፣ ደስ ኢልዎ ኩሉ ህዝቢ ማለት እዩ። ኣነ ግን እዚ ነገር እዚ ዘሕዝነኒ ሓደ ነገር ኣሎ። እቲ ክልተ ህዝቢ እዚ፣ እቲ ክልተ ኣሕዋት ህዝቢ እዚ ኣብ ክልተ ፖለቲከኛታት ተቐርቂሩ፣ እቶም ፖለቲከኛታት ንሳቶም ደስ ዝበሎም ከም ዝገብርዎ ምዃኑ ከዓ ብጣዕሚ የሕዝነካ። እዚ ህዝቢ እዚ ንዝሓለፈ ዓመታት ክነፃፀልን በቃ ክባእስ ዘይግብኦ ህዝቢ እናሃለወ ነንባዕሉ ኣናቆይሮም፣ ኣባኢሶም፣ ኣደማምዮም ናብዚ ኩሉ ቂምን መከራን ዘምፅዎ እዞም መራሕቲ ማለት እዩ። ንሳቶም ይመርሑና ምህላዎም ከዓ እንድዕ ብቻ ተሓዝን፣ ተሓዝን፣ ከም ሰብ ኮይንካ ተሓዝን ማለት እዩ። ድሓን ዝኾነ ኮይኑ እቲ ሰላም ሕዚ እውን ሙሉእ ፍፁም እንድሕር ኮይኑ፣ ዘላቂ ልምዓት ዘምፅእ እንተኮይኑ ሕዚ እውን ዝሓለፈ ሓሊፉ እዩ ስለ ዘይድገም፣ ናይ ዝሓለፈ እናስታወስካ እናዘከርካ ስለ ዘይንበር ማለት እዩ። እስኪ ሕዚ ከዓ ብዛዕባ ኣወል ስዒድ እውን ይቕሬታ ሓቲቱ ኣሎ። ገለ ንእሽተይ ከስምዐኩም እሞ ገለ ክንብሎ። ኣነ ኣብ ዝሓለፈ እዋናት ንህዝቢ ዝትንክፍ፣ ንህዝቢ ዘቐይም፣ ንህዝቢ ዝጎድእ ስራሕ እንተነይሩኒ፣ በዚ ክቡር ዕለት ኣብ ቅድሚ ኩልኹም ስድራይ እቕረ ክትብሉለይ ይሓትት። የቐኒ። ንሕና ሓደ ኣካል ኢና፣ ህዝቢ ኤርትራን ህዝቢ ትግራይን ሓደ ትንፋስ፣ ሓደ ኣካል፣ ሓደ ህይወት ኢና። ካብ ቀደም፣ ካብ ትውልዲ፣ ካብ ጥንቲ ሸዊት ሓንቲ ግራት፣ ጸባ ሓንቲ ላሕሚ ኢና። ኣስላምና፣ ክርስትያንና፣ ኩልና መተዓድምቲ፣ መዋስብቲ፣ መተዓድምቲ፣ መባልዕቲ፣ መሳትይቲ፣ መቓብርቲ፣ መዳብስቲ፣ መራብዕቲ፣ መተሓዝንቲ፣ ሓደ ህይወት ኢና፣ ሓደ ኣካል ኢና። ዘፈላሊ የብልና። እንስሳ እኳ ገዛኦም ይፈልጣ፣ ኣብ በረኻ ውዒለን ናብ መገዲኣን ይኣትዋ፣ ደረተን ይፈልጣ። ንሕና ደረተ የባእሰናን። መሬት ፍቕሪ ሃገር፣ ፍቕሪ ስድራ ቤት፣ ፍቕሪ ሕውነት ዝምህሩና መራሕቲ ሃይማኖት ናይ ህዝቢ ትግራይን ናይ ህዝቢ ኤርትራን ድምቕ ዝበለ ጣቕዒት ስለ ዘድልዮም፣ ሃየ እስኪ እቲ ፍቕሪ ካብኦም ንመሃር፣ እቲ ጽንዓት ካብኦም እዩ። ኣሕዋት ተኣኻኺቦም ይቕረ ክበሃሉ፣ ፈተውቲ ይተሓጎሱ፣ ጸላእቲ ይከንተሩ። ህዝቢ ትግራይ፣ ህዝቢ ኤርትራ ኣስምዑኒ፣ ኣስምዑኒ፣ ኣስምዕዎም፣ ኣስምዕዎም። ጽቡቕ። እዋ ኣሕዋት፣ ከም ዝረኣኹሞ መቸም ኣብ ናይ ክልቲኡ ህዝቢ ኣብ ዛላምበሳ ተኣኪቦም ዝገበርዎ ምቅርራብ፣ ምርድዳእ፣ ይቅርታ ምብህሃል መደብ እዩ ነይርዎ። እዚ ነገር እዚ ከዓ ደስ በሃሊ እዩ። ሕዚ ከዓ ጽምዶ ሸሞንተ ሓደ ጽቡቕ ነገር ሒዙ ደበኽ ኢልልና ኣሎ። እስኪ ካብ ኣንደበት ኣወል ስዒድ ንስማዓዮ። ስፖርተኛታት ትግራይ ናብ ኤርትራ ከይዶም ምሕዝነታዊ ስፖርታዊ ውድድር ኣካይዶም ኣለዉ፣ ኣብ ሰንዓፈ ማለት እዩ። ብዛዕባ እዚ እውን ካልኦትን ክነግረና እዩ ኣወል ስዒድ። እስኪ ንስማዓዮ እሞ ንምለስ ኢና፣ ገለ ክንብሎ ኢና ከዓ። ሓንደቐኒኹም ኣታ ወግዒ ኣለና፣ ወግዒ ስድራ ወዲ ሓወቦይ። ሎሚ ቆልዑ ኣብ ቅድሚት ግበርዎም ንብል ዘለና ብምኽንያት እዩ። ከስተማቕርዎ ምእንቲ እዩ። ካብ ኣእዛኖም ክፍለ ዘይብሉ፣ ካብ ኣዒንቶም ክእለ ዘይብሉ ናይ ሰላም ድምፅን ስእልን ጥራይ እዩ ክህሉ ዘለዎ። ዝተኸስረ ግዜ ቀሊል ኣይኮነን። ብወገንና ወያነ ኲናትን ወረ ኲናትን ዝብል ናይ መኸተ ቋንቋ ሰቢኽናሉ። ብወገን ትግራይ ሻዕብያ ሰብ ከም ዝበልዕ፣ ኤርትራ ጸልማት ከም ዝኾነት ተሰቢኹሉ። ዝገርም ግን እቲ ረቂቕ ኣጀንዳ ዘይናትና ምንባሩ እዩ። ብዛዕባ እዚ ብኸመይ ዲዛይን ተገይሩ ንኽልቲኡ ህዝብታት ንምብትታን ብረቂቕ ተሰሪሕሉን ንምንታይን ኣብ ዝመጽእ ግዜ ብዝርዝር ከነንብቦ ኢና። ጽምዶ ዜና ስፖርት ኣለና። ሓደ ዳንኤል ዝበሃል ስፖርተኛ ዓርኪ ኣለኒ። ኣወል፣ እዚ ጽምዶሲ ንምንታይ ኣብ ስፖርት ኸ ዘይተኣታቶ ዝብል ሓሳብ ኣቕሪቡ ነይሩ። ብኽልቲኡ ወገን ዝምልከተኩም ኣካላት ወዲብኩም ኣንቀሳቕስዎ። ስፖርት ንሰላም መቀላጠፊ ስለ ዝኾነ። ንሎም ድማ ሓንቲ ምንቅስቓስ ተጀሚራ ኣላ። እንሆ ኬፍ ዘለዎ ዜና። ኣብ ዕለት 21/6/2025 ካብ ኢሮብ ዝመጸት ጋንታ ወርዓትለ ምስ ጋንታ መጠራ ኣብ ሰንዓፈ ናይ ምሕዝነት ጸወታ ኣካይደን። መን ስዒራ ኣይንነግርን፣ መን ስዒራ ኣይንነግርን ኢና። ኣብ ናይ ጽምዶ መትከላት መን ስዒሩ መን ተሳዒሩ ዝበሃል የለን። ጋንታ ወርዓትለ ግን ክትምስገነሉ ዝግባኣ ነገር ኣሎ። 8 ሰዓታት ብእግሪ ተጓዒዛ ናብ ሰንዓፈ ምምጻኣ ንፍቕርን ሕውነትን ዝተኸፍለ እግሪ ጉዕዞ እዩ እሞ፣ ጣቕዒት ጋንታ ወርዓትለ ወዲ ሓወቦይ። ካልኦት እውን ኣብነት እዘን ጋንታታት ተኸቲልኩም ስፖርታዊ ንጥፈታት ውድብ ውድብ ኣብሉ በጃኹም። ፎርሳ፣ ፎርሳ፣ ፎርሳ። ትባዕ ኣታወቲ። ኣሕዋት፣ እሞ ከም ዝሰማዕኩሞ እቲ ጽቡቕ ደስ ዝብል ነገር እቲ in terms of ጽምዶ ዘይኮነ in terms of ሰላም ንሓዞ እሞ ኩላትና እቲ ሰላም ኣብ ክልቲኡ ህዝቢ ክህሉ እንተኾይኑ እቲ ስፖርታዊ ምንቅስቓስ፣ ስፖርታዊ ውድድራት ኣብ ክልቲኡ ህዝቢ ምሕዝነታዊ ዝኾነ ስፖርታዊ ውድድር ክህሉ ግድን እዩ። ጽቡቕ ከዓ እዩ እሞ ካብ ኢሮብ ተበጊሶም ሓንቲ ናይ ስፖርታዊ ውድድር ክለብ ወይ ከዓ ጉጅለ ማለት እዩ ናብ ሰንዓፈ ከይዳ ኣስታት 8 ሰዓታት ዝኣክል ብእግሮም ተጓዒዞም ንፍቕሪ ኢሎም፣ ንሰላም ኢሎም፣ ንምሕዝነት ኢሎም፣ ንክልቲኡ ህዝቢ ንምቅርራብ ኢሎም ዝኸድዎ ርሕቀት እዚ ዝኣክል እዩ እሞ ኩላትና ክንድግፎ ይግባእ። ኢን ተርምስ ኦፍ ሰላም ማለት እዩ። ኩሉ ግዜ ከም ዝብሎ ኢን ተርምስ ኦፍ ፅምረት ዘይኮነስ ኢን ተርምስ ኦፍ ሰላም ኢልና ኩላትና ክንሕግዝ ክንድግፍ ከም ዝግባኣና እየ ከዘኻኽረኩም ዝደሊ ማለት እዩ። ክቡራት ተኸታተልተይ፣ ኣነ ግን ኣብ ዝነበረኒ ምድላው ኣብዚ ዛዚመ ኣለኹ እሞ እዚ ምድላው ተተመችዩኩም ከዓ ሳብስክራይብ እና ላይክ እናገበርኩም ከምኡ ድማ ሼር እናገበርኩም ናብ ብዙሕ ንክባፃሕ ግበሩለይ ክብለኩም ይደሊ። ሰላም።